በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ገድለ ቅዱሳን አብርሃ ወአጽብሃ። ቅዱሳን አብርሃ ወአጽብሃ ማንታ ኣሕዋት ክኾኑ እንከለዉ ካብ ኣቦኦም ንጉስ ታዜር ሴፈ ኣርድእ ኣዲኦም ንግስተ ኣሕይዋ ሶፍያ ተወልዱ። ወለዲ ቅዱሳን አብርሃ ወአጽብሃ ውልድ ብዘይምንባሮም እናሓዘኑ ኩሉ ጊዜ ድልየቶም ብጸሎት ብጾም ብስግደት ሰናይ ተግባር ብምግባርን ኣብ ቅድሚ እግዚአብሔር የቕርቡ ነበሩ። ድሕሪ ነዊሕ ጊዜ እግዚአብሔር ጽንዓቶምን ጸሎቶምን ትዕግስቶምን ተቐቢሉ ንሊቀ ቅዱስ ሚካኤል መልአክ ከም ዝወልዱ ነገሮም። ንግስቲ ሶፍያ ድማ 29 መጋቢት ጠነሰት። 29 ታሕሳስ ድማ ማንታ ቆልዑ ወለደት። ብ312 ዓመተ ምህረት ነበረ። ወለዲ አብርሃ ወአጽብሃ ፍርሃት እግዚአብሔር ስለ ዝነበሮም ንቆልዓ ካብ ህፀነቱ ነታ ዝኸደላ መንገዲ ኣርእዮ እሞ ህይወቱ ሙሉእ ካብኣ ኣይከልግስን እዩ ዝብል ቃል እግዚአብሔር መበገሲ ገይሮም እምበርም ኣብ ዝበሃል ሊቀ ካህናት መጽሓፍቲ ኦሪት ብዝግባእ ኣምሂሮም ካብ እግዚአብሔር ዝተዋሃብና እዮም ንእግዚአብሔር ከገልግሉ ብምባል ደቂ 12 ዓመት ምስ ኮኑ ናብ ቤት መቕደስ ወሰድዎም። ብዙሕ ከይጸኒሑ ኣቦኦም ዓረፈ እሞ እቶም ህዝቢ ድማ ኣቦኹም ተኪኹም ክትመርሑና ዝብል ሕቶ ኣቕረብሎም። ንሳቶም ድማ ኖ ንሕና ናይ ሰማያዊ ንጉስ ኣገልገልቲ እምበር ምድራዊ ንጉስነት ሒዝና ኣይንመርሕን ኢና ኣይከኣለናን በልዎም። ከምዚ ኢሎም ምስ ኣበይ ድማ ንዝተወሰነ ጊዜ ኣዲኦም ብንግስነት ትሰርሕ ነበረት። ነገር ግን ቅዱስ ሚካኤል ንካህን እምበርም ተገሊጹ ግዲ የብልኩምን ክልቴኹም ኣብ ሓደ መንበር ክትነግሱ ፍቓድ እግዚአብሔር እዩ በሎም። ንሃገርኩም ድማ ዓብ ጸጋን በረኸትን እዩ ኢልካ ንገሮም። እምበርም ድማ ሊቀ ካህናት ከም ዝተኣዘዞ ንቅዱሳን አብርሃ ወአጽብሃ ነገሮም። ኣብ መበል 19 ዕድሚኦም ቆቢዕ ንግስነት ኣክሱም በሎም። ኣስማቶም ድማ ኤዛና ሳይዛና ኢሉ ሰመዮም። ነገስታት
ኤዛናን ሳይዛናን ምስ ነገሱ ቀዳማይ ስራሖም መንገዲ ሃይማኖት ቁኑዕ ኮነ። ነገስታት ኤዛናን ሳይዛናን ኣብ ዝነገሱሉ ግዜ ናይ ቀረባ ኣማኸርቶም ናይ ሽዑ ስሙ ፍሬምያጦስ ኣባ ሰላማ ነበረ። ፀዊዖም ድማ ብዛዕባ ርትዕና ሃይማኖት ኣማኸርዎ። ኣባ ሰላማ ድማ ጐይታ ካብ ሰማያት ሰማያት ወሪዱ ካብ ቅድስቲ ድንግል ማርያም ተወሊዱ ካብ ስጋኣ ስጋ ካብ ነፍሳ ነፍሲ ወሲዱ ኣብ መበል 30 ዓመቱ ጥምቀት ብምጥማቕ ን3 ዓመትን 3 ወርሕን ድማ ትምህርቲ ወንጌል ሰቢኹ ብዕለት ዓርቢ ስለና ስለ በጀ ዓለም ኩሉ ኣብ መስቀል ከም ዝተሰቕለን ኣብ ሳልሳይ መዓልቲ ድማ ከም ዝተንስአን ዝብል ብዙሕ ትምህርቲ ወንጌል መሃርዎም። እንሆ ድማ 300 ዓመት ኮይና ኣሎ ብምባል ኣብ መበል 300 ዓመተ ምህረት መሃሮም። ንሳቶም ድማ እሞ እዚ ካብ ኮነ ኣጥምቐና ብልዎ። ንሱ ድማ ኣነ ኸጥምቕ ኣይክእልን እየ እሞ ከመይ ደኣ ክንገብር ምስ በልዎ እዚ ክንገብር ዝከኣል ካብ ግብፂ ምስ ዘለዉ ኣበው ተላዚምካ እዩ ዝኸውን ምስ በሎም ብዙሕ ገጸ በረኸት ሂቦም ንግብፂ ለኣኽዎም። ኣብ ጉባኤ ኒቅያ እምነት ኣጽኒዖም መናፍቕነት ኣርሒቖም ንዝመፁ ኣባ ኣትናቴዎስ ረኺቦም ድማ ብዛዕባ እምነት ምድሪ ኣጋእዚ ብክርስቶስ ኣሚኖም ከም ዘለዉ እንተኾነ ውሉደ ክህነትን ስርዓተ ቤተ ክርስቲያን ማለት ጥምቀት፣ ቁርባን ወዘተ ግና ከም ዘይብሎም ኣስፊሖም ገለጽሎም። ቅዱስ አትናቴዎስ ጉዳይ ምድሪ ኣጋዚ ኣብ ቅዱስ ሲኖዶስ ኣቕሪቦም ድሕሪ ምዝታይ ምስጢራት ዝፍጽም ናብ ምድሪ ኣጋዚ ካልእ ጳጳስ ወይ ካህን ካብ ንልእኽ ነቲ እቲ ዝሓሸ ንፍሬምያጦስ ቀቢኻ ምስዳድ ከም ዝሓይሽ ወሰኑ። ቅዱስ ፍሬምያጦስ ድማ 5 ዓመት ዝኣክል ኣብ ግብፂ ስርዓተ ቤተ ክርስቲያን ምስ ኣጽንዑ ይደልዎ ተባሂልሎም ጵጵስና በአንብሮተ ኢድ ተሸሞም ምስ ንዋየ ቤተ ክርስቲያን ብዙሕ አልባስ መሳቅልን ጽንሃን ብዙሓት መጽሓፍትን ታቦት ሜሮን ጽዋዓትን ናይ ወርቂ ኮሳኩስቲ ንዋየ ቅዱሳን ስልማት ቤተ ክርስቲያን ሒዞም ናብ ሃገረ ኣጋዚት ተላእኹ። ካብ ግብፂ ጀሚሮም እናሰበኹ ብሰሜናዊ ማእዝን ቅድስቲ ሃገር ኤርትራ ኣቢሎም ደብረ ሲሓት ማለት ናይ ሎሚ ደብረ ሲና ምስ ኣተዉ ጳጳስና ጥምቀት ቁርባን ሒዞም
ብሰላም ከም ዝተመልሱ ዝገልጽ መልእኽቲ ናብ ነገሥታት አብርሃን ወአጽብሃን ለአኹ። ኣብዚ ቦታ ደብረ ሲና ኸዓ ካብ ነገሥታት አብርሃ ወአጽብሃ ጀሚሮም ስርዓተ ጥምቀት ቁርባን ፈጸሙ። ስለዚ ጥምቀት ክርስትና ኣብ ሃገር አጋዚት በሃገር ኤርትራ ከም ዝጀመረ ምስ ነገሥታት አብርሃ ወአጽብሃ ከኣ ናብ ሃገረ አክሱም በጽሑ። ድሕርዚ ዝምሁሩን ዘጠምቁን ብዙሓት ካህናትን ዲያቆናትን ቆሞሳትን ሸሞም ክሳብ መወዳእታ ምድሪ አጋዚ ለአኹ። አባ ሰላማ ንምብራቅ ምዕራብ ሰሜን ደቡብ እናዘሩ ብዙሓት ህዝቢ መሃሩን አጥምቁን ንብዙሓት ካሕቲ ናብ እምነት መሊሶም ብቁጥሪ ዘይግለጽ ብዙሕ ተአምራት እውን ገበሩ። ምስ ነገሥታት አብርሃ ወአጽብሃ ሰሚሮም ከኣ ብዙሓት አብያተ ክርስቲያን ሃነጹ። ንልሳነ ግእዝ ፊደላት አናብብቲ ወይ ድማ መድመጽቲ ብምግባርን ስርዓተ አጻሓፍኦምን ካብ ጸጋም ናብ የማን ብምልዋጥ ብዙሓት መጽሓፍቲ ተርጎሙ። ቅዱሳን አብርሃ ወአጽብሃ ክርስትና ናብ ኩሉ ክበጽሕ ድማ ብዙሕ ሰርሑ። ልዕሊ 500 ዝኣክል አብያተ ክርስቲያናት ሃነጹ። ካብዚኣቶም እቶም ዝበዝሑ ኣብ ላብዳታት ከውሒ ወእርካስ ዝስርሑ እዮም። እቶም ዝበዝሑ ሓደ ኣሰር ተዘይኮይኑ ኣብ 10ይ ክፍለ ዘመን ብየዲት ጉዲት ፈሪሶም እዮም። ከምዚ ኢሎም ብቅድስና እናመርሑን እናነበሩን ቅዱስ አብርሃ ካብ ዝውለዱ ኣብ መበል 62 ዓመቱ ብ4 ጥቅምቲ ብሰላም ዓረፉ። ካብ ዝቐጺሉ ቅዱስ አጽብሃ ድማ ድሕሪ ሓዉ ን15 ዓመታት ድሕሪ ምጽናሕ ኣብ መበል 62 ዕድሚኡ ሎሚ 4 ጥቅምቲ ብሰላም ዓረፈ። ኣብ መቃብሮም ድማ ንልዕሊ 30 ዓመት ዝኣክል ዓምደ ደመና ዓምደ ብርሃን ተተኺሉ ክበርህ ከሎ እግዚአብሔር ዘኽበሮም ዝነበረ ስንኩም ዝጸውዐ ብምባል ቃል ኪዳን ኣትወሎም። ኣብ ሃገርና ኤርትራ ድማ ኣብ ከባቢ ኣስመራ ዞባ ማእኸል ዓዲ ኣቤቶ ብፍላይ ከዓ ፍሉይ ስሙ ዓዲ ለስም ዝበሃል ቤተ ክርስቲያን ናይ አብርሃ ወአጽብሃ ከም ዘሎ ክንተሓሳስብ ንፈቱ። በረኸቶም ረድኤቶም ምስ ኩላትና ህዝበ ክርስቲያን ይኹን ንዘለዓለም ዓለም አሜን።